سلام تختاتلتي channelنا كلينيك عقبت كمية لكم لما عنتون كم تلمود نعكم يمهريو إلى حسابكم مدب هيزلكم متيل لكم أبني لما عنت مدبي أبجز ركب أبدأ كتبعتون دك أنستون كبس حزق الجودات كنرينا بستفلا لي ونيركب عينتات ركب أبتفت صمرو جزء أبني دك تبعتيون مثلو جودات يبتصحيو أب مثلو طرح زي كونس أبجز ركب أبدأ كتبعتيون زبتصح جودات حدا بحدا كنرينا كواكم زصبة نزم مدب لايك بمقبار مجماريو نجانلنا سبسكرايب بمقبار استفلا لي نايتعنا ናይ ፍቅርን ሓዳርን ከምኡውን ርክብን ኢንፎርሜሽን ትረኽብሉ ቻነል ስድራ ሁኑ ስካብ ናይ መደበይ ፍጻመ ምሳይ ጽንሑ ሰናይ ምክትታል ኣብ ግዜ ርክብ ዕግበት ከም ዝርከብ ዝፍለጥ ነገር እዩ ግና ሕዚ ብዙሕ ሰብ ብዝተፈላለዩ ናይ ርክብ ዓይነታት ርክብ ክፍጽም ከም ዝጀመረ ዝፍለጥ እዩ ኣብዚ ግዜ ግና ኣብ ደቂ ተባዕትዮ ጉድኣት ይበጽሕ እዩ እሞ እዚ ጉድኣት እዚ እንታይ እዩ መዓዝ እዩ ከዝበጽሕ ዝብል ክንሪና እቲ ቀዳማይ ጉድኣት ናይ መትሎ ምስባር እዩ ከሚሮሎጂስት ዶክተር ሚካኤል ኢንጀር ገለጻ እንተኮይኑ ብናይ ርክብ ጌጋ ዝመጽእ እቲ ቀዳማይ ጉድኣት ናይ መትሎ ምስባር እዩ መትሎ ከም ዝፍለጥ ካብ ክልተ ስፖንጅ ዝመስሉ ቲሹ ዝተሰርሐ እዩ እዞም ቲሹ ድማ ብደም ክምሉ እንተለው እዩ ደው ክብል ዝኽእል እዞም ቲሹ ኣብ ዝስበሩሉ ግዜ ደም ካብዞም ቲሹ ወፂኡ ፈሲሱ ነቲ ከባቢ ይመልኦ ኣብዚ ግዜ መስሎ ተሰይሩ ይባሃል ኣብዚ ግዜ ተመስሎ ቅርጹ ንኤግ ፕላንት ይመስል ነዚ ድማ ኤግ ፕላንት ዲፎርሚቲ ይብልዎ ኣብዚ ግዜ ቅልጡፍ ሕክምና ተዘይረኺብኩም ንስንፈት ወሲብ ክቃልዕ ይኽእል እዩ ድሕሪዚ ቀልጢፉ መስሎኹም ከፍስስ ይኽእል ቀልጢፍኩም ትውድኡ መስሎኹም እውን ደው ዘይክብል ይኽእል እዩ ድሕሪዚ እሞዚ ጉድኣት እዚ መዓዝ እዩ ከጋጥመና ዝኽእል ናብ ዝብል ነገር ክንኣቱ ነዚ ድማ ንምፍላጥ ሰሙያታት ኣብ 2014 ከምኡውን 2017 ክልተ መጽናዕቲ ገይሮም እዮም ኣብ 2014 ብዝተገበረ መጽናዕቲ 50 ሚታዊ እዚ ጉድኣት ዝመጽእ ታጓል ኣንስተይቲ ብላዕሊ ኮይና ርክብ ኣብ ትፍጽሙሉ ግዜ ከም ዝኾነ ተሓቢሩ እዩ ታጓል ኣንስተይቲ ኣብ ላዕሊ ኮይና ርክብ ኣብ ትፍጽሙሉ ግዜ ነቲ ምንቅስቓስ ባዕላ ስለተቆጻጸሮ እቲ ወዲ ኣብ ምንታይ ኩነታት ከም ዘሎ ስለዘይትፈልጥ 50 ሚታዊ እዚ ጉድኣት በዚ ናይ ርክብ ዓይነት ክትፍጽሙ እንተለኹም ከም ዘጋጥም እቲ መጽናዕቲ ይሕብር እቲ ካልኣይ ድማ ታጓል ኣንስተይቲ ተንበርኪኻ እትወድ ብድሕሪታ ኮይኑ ኣብ ዝግበር ናይ ርክብ ዓይነት እዚ ናይ መትሎ ምስባር 29 ሚታዊ በዚ ከም ዝመጽእ መጽናዕቲ ይሕብር እቲ ዝተረፈ 21 ሚታዊ ድማ በቲ ዝተለመደ እትወድ ብላዕሊ ኮይኑ ንሳ ድማ ብሕቁኣ ደቂሳ ኣብ ዝግበር ርክብ እዚ ጉድኣት እዚ ክበጽሕ ከም ዝኽእል እዚ ናይ 2014 ዝተገበረ መጽናዕቲ ዝሕብር እዩ እቲ ካልኣይ ኣብ 2017 ዝተገበረ ሪሰርች ድማ ኢንተርናሽናል ጆርናል ኦፍ ፖተንስ ሪሰርች ዝበሃል ስያመ ዝተዋህቦ መጽናዕቲ እዩ ካብ 18 እስካብ 66 ዓመቶም ዝገበሩ 97 እዩ እቲ መጽናዕቲ ዘካተተ እዞም 97 ድማ በዚ ጉድኣት ዝተጠቅዑ ሰባት እዮም እሞ ነዚ ጉድኣት እዚ እንታይ ኣቃሊዕኩም ብዝብል ሕቶ እዩ እዚ መጽናዕቲ ተገይሩ ግና ናይዚ መጽናዕቲ ውጽኢት ብዝገርም መልክዑ ብተጻራሪ እዩ ነይሩ 41 ሚታዊ ታጓል ኣንስተይቲ ተንበርኪኻ ንሱ ብድሕሪታ ኮይኑ ይቕሬታ ሽሙ ክጽውዖ ስለዘይኽእል እዩ ናይ ዝርክብ ዓይነት በዚ ናይ ርክብ ዓይነት እንትፍጽሙ ከም ዝተጎድኡ ይዛረቡ 25.5 ሚታዊ ድማ እቲ ልሙድ ታጓል ኣንስተይቲ ብሕቁኣ ደቂሳ እቲ ወዲ ኣብ ልዕሊኣ ኮይኑ ኣብ ዝፍጸም ናይ ርክብ ዓይነት ከም ዝተጎድኡ ይዛረቡ 10 ሚታዊ ድማ ታጓል ኣንስተይቲ ኣብ ልዕሊኦም ኮይና ብዝፍጸም ናይ ርክብ ዓይነት እዚ ናይ መትሎ ምስባር ጉድኣት ከም ዘጋጠሞም ይዛረቡ እቲ ዝተረፈ 15 ሚታዊ ናይ ደቂ ኣንስትዮ ጉድኣት ከም ዝኾነ እቲ መጽናዕቲ ይሕብር ለማዓንቲ ኣድህቦና ኣብ ደቂ ተባዕትዮ ስለ ዝኾነ እዩ እምበር ደቂ ኣንስትዮ ብላዕሊ ኮይነን ርክብ ኣብ ትፍጽሙሉ ግዜ ብበዝሒ ስምዒት ኣብ ደው ዝበለ መትሎ ምንቅስቓስ እንትገብራ ካሊእ ጉድኣት ከም ዝበጽሐን እቲ መጽናዕቲ ይሕብር ብፍላይ ኣብ ማዕኮርን ጉድኣት ከም ዘብጽሕ እቲ መጽናዕቲ ይሕብር እዩ ስለዚ እቲ 15 ሚታዊ ናይተን ደቂ ኣንስትዮ ጉድኣት እዩ ኣብ መበል ካልኣይ ንሪኦ ብሰንኪ ርክብ ክበጽሕ ዝኽእል ጉድኣት ድማ ናይ ሰውነት ኣካል ምስባር እዩ ብፍላይ እቲ ወዲ ብሰውነቱ ትርር ዝበለ ጉልበት ዘለዎ ክኸውን እንተሎ እተን ደቂ ኣንስትዮ ተሸኪምዎን ርክብ ክፍጽሙ ዝደልያ ደቂ ኣንስትዮ ኣለዋ እዚ ዓይነት ርክብ ክፍጽሙ እንተለው ትብል ዶክተር ጄኪንስ ሃል እዚ ዓይነት ርክብ ክትፍጽሙ እንተለኹም ናይ ታጓል ኣንስተይቲ ጉልበትን ናይቲ ወዲ ጉልበትን ኢነርጂን ስለዝደክም ብሰንኪ እዚ ናብ ዘይተደለየ መስበርቲ ክፋል ሰውነትኩም ከብጽሐኩም ከም ዝኽእል ዶክተር ጄኪንስ ሓል ዝገበረቶ መጽናዕቲ ይሕብር እዩ ስለዚ ብሰንኪ ርክብ ክመጽእ ዝኽእል እቲ ካልኣይ ጉድኣት ናይ ሰውነት ኣካል መስበርቲ እዩ ኣብ መበል ሳልሳይ ንሪኦ ርክብ ከብጽሐልና ዝኽእል ጉድኣት ድማ ኣብ ሻወር ብዝፍጸም ርክብ ክበጽሕ ዝኽእል ጉድኣት እዩ ኣብ ሻወር ርክብ ምፍጻም ነቲ ርክብ ከም ምቃር ኣታሒዞም ዝሓስቡ ኣለዉ ግና ኣብ ከምዚ ዓይነት ቦታ ርክብ ምፍጻም ሸታሒልካ ምውዳቕ ከብጽሕ ስለ ዝኽእል ብጣዕሚ ብዙሓት ሰባት ጉድኣት ይበጽሖም ኣሎ ስለዚ ኣብ ከምዚ ዓይነት ቦታ ርክብ ክትፍጽሙ እንተለኹም ግድን ክትጥንቀቁ ኣለኩም
ንለማዓንቲ ዝሓስኩም ሰለስተ ዓበይቲ ናይ ርክብ ጉድኣታት ነዚኦም ይመስሉ ቀፂልና ድማ ናይ መትሎ ምስባር ካብ 1924 እስካብ 2017 ብዝተገበረ መጽናዕቲ ኣብ ዓለም ሙሉእ ካብ 1600 ሰባት ንላዕሊ ብሰንኪ ርክብ መትሎኦም ከም ዝተሰበረ መጽናዕትታት ይሕብሩ እዮም ስለዚ ከምዚ ዓይነት ፀገም ተጋጢምኩም ብህጹጽ ናብ ሕክምና ክትከዱ ኣለኩም ክትዝንግዑ የብልኩምን ንመደብና ክንጠቃልሎ እንተለና ድማ ኣብዝሓ ግዜ ኣባና ብዛዕባ ዝተፈላለዩ ናይ ርክብ ዓይነታት ምዕላል ከም ነውሪ እዩ ዝቆፀር ሕዚ ግና ዝተፈላለዩ ናይ ርክብ ዓይነታት ምፍጻም እንዳተለመደ መጽዩ ግና ክትፈልጥዎ ዘለኩም ዝተፈላለዩ ናይ ርክብ ዓይነታት ምፍጻም ንዝበለጽ ዕግበት ከም ዝጠቅም ክትፈልጡ ኣለኩም ግና እሽልኩም ክትፍጽምዎ ተለኹም ከምዞም ቅድም ኢለ ዝሓበርክዎም ሰለስተ ዓይነት ናይ ርክብ ጉድኣታት ከብጽሐልኩም ከም ዝኽእል ክትፈልጡ ኣለኩም ነዚ ድማ ጠንቅልኩም ክትገብርዎ ይግባእ ካብ ክልቲኹም ሓዲኹም ዘይጣዕመኩም ነገር እንተሃልዩ ዝስምዐኩም ዝኾነ ይኹን ቃንዛ እንተሃልዩ ቀልጢፍኩም ከተቋርጽዎን ካሊእ ናይ ርክብ ዓይነታትን ክትፍጽሙን ይግባእ ምኽንያቱ ድማ ርክብ ክትፍጽሙ እንተለኹም ናይ ሓባር ዕግበት ክኸውን ስለ ዘለዎ እዩ ኮይኑ ግና ዝተፈላለዩ ናይ ርክብ ዓይነታት ፈትኑ ንዝበለጽ ዕግበት ክህበኩም ስለ ዝኽእል እዩ ንዝበለጽ ዕግበት ክህበኩም እዩ ክብል እንተለኹ ግና ዘይንቡር ናይ ርክብ ዓይነታት ክትፍጽሙ የብልኩምን ብፍላይ ብማዕኮር ዝፍጸም ናይ ርክብ ዓይነታት ሕዚ እንዳተሳፍሐ ይኸይድ ኣሎ በጃኹም ወላ ሓንቲ ጥቕሚ ዘይብሉ ወላ ሓንቲ ዕግበት ዘይትረኽብሉ ስለ ዝኾነ ቃንዛ ጥራሕ ስለ ዝኾነ ዕግበት ዘይብሉ ስለ ዝኾነ ብፍጹም ከምዚ ዓይነት ናይ ርክብ ዓይነት ክትፍጽሙ የብልኩምን ሓጢያት ቃንዛ ህይወት ኣፍካሪትካ 100% ከበላሹ ዝኽእል ስለ ዝኾነ ብፍጹም ከይትጥቀምሉ ብተመሳሳሊ ድማ ብኣፍ ዝግበር ርክብ ሕዚ ቀንዲ ምንጪ ናይ ጉሮሮ ካንሰር ይኸውን ስለ ዘሎ ፕሊስ ካብዚ እውን ረሓቑ ስለዚ ርክብ ሓበራዊ ዕግበት ከም ዝኾነ ክትፈልጡ ይግባእ ግና ብግቡእ መንገዲ ክፍጸም እንተሎ እዩ ብዘይ ቃንዛ ብዘይ ዘይንቡር ናይ ርክብ ዓይነት ክፍጸም እንተሎ ጥራሕ እዩ ዕግበት ክኸውን ዝኽእል ነዚለ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ክወስዱልን ካብዚ ጉድኣት ክርሕቁን ላይክ ሼር ምግባርኩም ከይርሳዕ ንቻነልና ሰብስክራይብ ብምግባር ዝተፈላለዩ ናይ ጥዕና ናይ ርክብ ናይ ሓዳርን ፍቕርን ኢንፎርሜሽን ትረኽብሉ ቻነል ስድራ ኩኑ ብኻሊእ ማሃራይ መደብ እስካብ ንራኸብ ሰላምን ጥዕናን ንኹላትና ይቀኒየለይ